سلام فتوات خاتاتلتين كواب سلام متاخم للم عالت حيزلكم سمتاخو فيديو كابتناي كل جيزي قروب فلي زبالة فيديو كدميتي بمجماري بتيك توك بطعمي بزوح جيزي انا حولو قومتي بزوح حات عماويلاتون اللونيوم كابستفالا لي ابليكيشن ناي ودات ناي قوالات ناي هزانات ناي استفالا لي بروغرامات بزتفالا قاطامي كأزوزن زي يخلو أنا هي أززية سلزي بأكالن بفوتون كمي فللي كم زلو بعلخن يكون كالأسب كأزل كنت دلياوي كالأسب كأزلكم بعلهم تأززو تخلو كسكع مودة أتاريخم بفوتون بأكالن فللي يريخم دس بلكم كتأززو منتي إيه فيدي حزلكم مزي كتأززو زي تخلو قاع كم تخل جيزي أب تيك توك زي تفلتوني أب مجمريا كومنت ناي تيك توك بروفايلي لينك خغمت لكم إيه نأتهم بزوح كداونت سلازلو نامرتكم كتأززوني كم تسألكم يخليه مالتيو بزقاتامي بزوح جيزي أي قرصن تقبيله عشقة نوع عامل يسدد ساعات ون سلازي ركب نايلو معلتي ناي بزوح سبريتون تحري أجن كقريت أخم تسألكم يه بأكلون ما أنت تريوه إذا تريوه زلهم ناي فقرات ناي قال إس ناي ودد ما تسي تجاجي ميديم يجيريو ولا بزن كيحتنيوا ولا زن تسلمتي ناي قال إس ناي ود ميديم يجيريو إذن أما زين كعا بتاع بزح حساب أو تيك توك أفاليت أيو عزيزويو بزحات كعا كبيديو كم تنريو زلناس كبيديو إلكن حتى نيخن إذا قات عمي كتأزز أنت دليا بعلخن ولا أبشي إن ريخن أن كتأزز أنت دليا بتعمي فوكس كبيدة يكونن صراحة كم زتريو موديل نتون إشتي سلزخونة سالسن شو مونتن تخوين قصرخن سالسن تشعتن هنت قصرنا وسخكن أنا زخونة كداون تويج أماك إززن خلصب قصر يزاربن مو استي كدان سايزو سلزفول طبعاكل حنت قصرنا وسخكو حنت قصر إنا غنسكو إيه لكو عنق مسألو نسابز أزز مالتيو سلزي زين كعب موديل نتون إشتي تخوينو تتريقو أما حدا قصري كلتا قصري كافتي ناي كل جزي تملسو أما إيخن اكتوس خالو زلكن زوم حجزة رأيكن كلاتهم سالسان شومونتن عزيزناني سالسان تشعتن 4 ناقبركو نافتا قصرنس حنت قصري إنا وسخكو إيه أزيزلن سلزي كل ولا تريقو زلخنون كبيدي يكونن كبيدي مسل مبر بتعمو فوكسيو ولا ازي تريقو زلخن بوش أماون بتعمي فوكس زي حجي اقري عاوي سلزخونا متقرشا قصر قبر الليلاتني 4 قصري يجير الله لذي كم وجيركن حنت قصري نوسخكن نغنسكن دحر عزيزكنو بلكع خني متسألكنيو مالتيو وزي كعا سر بتاعم بزحات أززاني أو أف تيك توك تفلتاني بزي أوي تيبون تفلتاني بزحات اللي خنيخن بتعم بزوح سب زاززو سرارو إيه حجزار إيكن سايزو مبزحتي يسب سايزو سلا زي فلت ناي ود وي ناي قوال فوتو سد اللي قالو وي بعلو عزيزو زي خون اللي وي عابي وي نقصخم إيقات ممو فوتو سديدو لي بفوتو رئي مبزحتي يجي زازز سايزو رقص أنيات خوين خعا سايزو ينقرن مالتيو إذا تريو زلخن دما XS دبل XS S ميديم إيو مبزحتيو كان ميديم من العلي موديل نتون قفيح سلا زخوانا تدقاقا مزأززو كان ميديم كسكع دابل XS زنقاسة مالتيو إذا تريو زلخن وانتو تايو سايزو دما S يا زلا زنقاسة S كيريا إذا أدما XS يا زي أدما توتا بغمتا خمسة تريو زلخن سايزو كاب XS كسكع ميديم يزأزز مبزحتو يجي حد يجي XS توصيا كاب S نلعل إيا زلا زي أون كومو S يا سايزا زاتري أزلخنون سايزا إسيا تمساسلتي جن سخن توسخالو ويتغنسالو تغلايخن كم سايز كن إزي أون كومو إس حد جيزون إكس إس تمسيا خمسة تري أزلخن كاو إزي كا كم زي أفوتو تري أزلخن نايكو تطر أرتي أزيزاتني نجر جن حد جيزي حنت ترحت أززا ألخني خن حواتي جن أنا بأكل سلزريو سلست أنت خوين أني تخكلنيا نايقوال طبق تطر كتقطرالو تخلانبر حنت طرح تخوينا كم زتريو أفوتو أرجو دبيلوميوم زغونغونو نجرجن حنت طرح تأزيزكن بتعم وحديو كأخلكن ونيخلن مالتيو سلازي سلسته يجير الله بعلي وسخلا واقوون كناش سلازخونه زي أخع بتعم يزفتوا تدقاقامي بفلايك عدي إن عدك خدا زدليا بزحات حواتي تأززانيخن فوقواسيا لسلستيا بفلاي نغوري نخرمتي وين عدي بتعمي أقداسيتيا بستفعل لي كالرد سايزن أليو كم ذات رئي أزلخن يا بفوتا بتعمي يا غنجو أززاات تغمكن يا بلكن مالتيو كاو زيهون كومو كافتاناي عانتو ويزر أخون اشتي نقس بلت سايزيا تشارك الناس دما كم ذات رئي أزلخن من تشارك الناس تختريو يا أطبغ بلا زرئي كنزلخو
እዚኣ ከዓ ብጣዕሚ ዝፈትዎ ኣነ ከምዚ ዓይነት ጫማታት ብጣዕሚ ይፈትየ በዘጋጣሚ ስለዚ ሕብራውን ፒንክ ስለዝኾነት ይመስለኒ ብጣዕሚ የፈትያ ካብኡ ከዓስ ከቢድ ኣይኮነን ፎኪስ እዩ ኣነ ተደጋጋሚ ፎኪስ እዩ ደስ ዝብለኒ ዝኾነ ዓይነት ጫማ ማለት እዩ እዚኣ እኳ ብዙሕ ጨርቅነታ ደስ ኣይበለትንን ግን ብዙሓት ኣሕዋተይ ተደጋጋሚ ትእዝዝ ኣይኸን ከምዛ ትሪኣ ዘለኽን እያ ጨርቅነታ ጥራሕ እያ ደስ ዘይትብል እምበር ካልኣ ብጣዕሚ ቆንጆ እያ ማለት እዩ ግን ዝጨርቅነቱ ሲ ምቾት ኣይስምዓካን እዚኡ ከዓ ናይ ወዳት እዩ ከምዚ ትሪኡ ዘለኽን 4242 ቁፅሪ እዩ ካብኡ ዝንእስን ካብኡ ዝዓብን እውን ኣለዩ ተኣዝዝዎ ትደልዩ እዚ ድማ ቁፅሪ 39 እዩ እዚኦም ንእሽተይ ክብድ ዝበሉ እዮም እቲ ናይ ሓንቶ ብጣዕሚ ፎኪስ እዚኦም ግን ንእሽተይ ክብድ ይብሉ እዮም ቁፅሪ ድማ ሞዴልነቶም ንእሽተይ ስለዝኾነ ትውስኻሉ ኣለክን እዚኦም ቶም ናይ ዓንተ ወይ ዘረኣኹን 42 እዚኦም ግን 39 ቁፅሪ እዮም መነፀር ዘይቲ ናይ ፀጉሪ ቅብኣት ሎሽን ናይ እዝኒ ናይ ክሳድ ጫማ ካልሲ ዝተፈላለዩ በቃ ኣሎ ዝተባሃለ ደቀቕቲ መመሸጥ ከምዚ ዝኾነ በቃ ንጥቀሞ ደቀቕቲ ዝበሃል ነገር ኩሉ እዚ ዝተዓሽጉ ትሪኡ ዘለኽን ኣየውፃኽዎን ዘለኹም እምበር ብጣዕሚ ብዙሕ እዩ ንኩሉ እናኸፈትኩ ምርኣይ ከዓ ንእሽተይ ከቢድ እዩ ካልኣይ ነገር ከዓ መብዛሕትኡ ነገር ብዕሽጉ እየ ናብ ዓሚል ዝሰድድ ሂል ኣብ ቀጻሊ ብዙሕ ክእዘዝ ከለኹ ሰዓት እንድሕር ረኺበ ቀሪፀ ከምፀልክን እየ ከርየክን እየ እዚ ትሪኡ ዘለኽን ድማ ሌዘር እዩ መብዛሕትኡ ግዜ ሌዘር ሲ ፅቡቕ ይመፅእ ዶ ኣዚዘስ ሕማቕ መፅኡ ኢለ ኢልክን ተሓታኒ ይኽን ነገር ግን እቲ ትእዝዝኡ ሌዘር ቀዳማይ ደረጃ ካልኣይ ደረጃ ሳልሳይ ደረጃ ስለ ዘሎ ንስኽን ክትእዝዛ ከለኽን እንድሕር ጥዑይ ደሊኽኑ ቀዳማይ ደረጃ ኢኽን ትእዝዛ ማለት እዩ ናፍተን ገንዘብሲ ንእሽተይ ውስኽ ኣቢልክን ኣስሊ ቀዳማይ ደረጃ እንድሕር ኣዚዝክን ከምዛ ትሪኣ ዘለኽን እያ ብጣዕሚ ቆንጆ እያ ቀዳመይቲ ደረጃ እያ እውን ማለት እዩ እዚ ድማ ናይ ገዛ ወይ ድማ ናይ ስራሕ ብዝተፈላለየ ከለር ብጣዕሚ ብዙሕ ዘምፀኽዎ እዩ ግን ሓንቲ ሓንቲ እየ ዘርእየክን ዘለኹ ያው ስለዝኾነ ስለዚ 38 39 ክስካዕ 37 ቁፅሪ እዩ እዚ እውን ቱታ እዛ ትሪኣ ዘለኽን ቱታ እያ ብሳይዝ ዝነኣሰት ኤስ እያ ዘላ ካብኡ ንላዕሊ እያ ዘላ ግን ንእሽተይ ግፍሕ ዝበለት እያ እዚኣ እውን ከምኡ ሳይዛ ኤክስኤስ ኤስ እያ ዘላ ዝነኣሰት እዚ ድማ ፀጉሪ መፈረዚ ወይ ድማ ከርሊ መስርሒ ዝኣዘዘትን እያ ኣብ ውሽጢ መስሓቢ ኣለዎ እዩ ከምዚ ተዓሽጉ እዩ ዝመፅእ ከምዚ ትሪኡ ዘለኽን እዚ እውን ኩርሽ እዩ ቁጥጥር ኣርቴ ባዕልኽን ክትሰፊኡ ምስ ትደልያ ብዕሽጉ ስለ ዝኣዘዘትን ብደርዘኑ እዩ ሓንቲ ሓንቲ እውን ኣለዩ እዚ እውን መመሸጥ ተዘክሮ ተኮይንክን ብፍላይ ናይ ዓዲ ፀጉርና ፍሬዝ ክንሰርሖ ከለና ብጣዕሚ እዩ ዝጠቅም እዚ ድማ ናይ ወዲ እዩ ሳይዙ ከምዛ ትሪኣ ዘለኽን ኤልያ እዚ ድማ ብሉቱዝ ሰማዓ ወይ ድማ ሄድፎን መብዛሕትኡ ግዜ ተሓታኒ ይኽን ቀዳማይ ደረጃ እንድሕር ዳ ኣዚዝክን ኣስሊ እዩ ካልኣይ ሳልሳይ ደረጃ ተኮይኑ ከዓ ኣስሊ ዘይክኸውን ይኽእል እዩ ሊፕስቲክ ቻፕስቲክ ኩሕሊ ኣይላይነር ብሩሽ ናይ ሜክኣፕ መትሓዚ ፀጉሪ ዝተፈላለየ ዓይነት በቃ ዳርጋ ኣብዚ ዘሎ ተዓሽጉ ፉል ሜክኣፕ በልኡ ዝጎደሎ ዳርጋስ ኣይብሉን ዝኣዘዘትን እያ እዚ ክዳን ናይ ሞባይል እዩ ክኸፍቶ ኣይክእልን ዓሽገ ስለ ዝሰዶ እየ ብዕሽጉ ይመፀኒ ብዕሽጓ ከዓ ኣይሰደለን ባዕለን ንክኸፍትኡ ማለት እዩ ስለዚ ኣብዚኣ ኩሉ ናይ ሜክኣፕ ነገር በቃ ኩላ ነገር ኣላታ ዝትሪኡ ዘለኽን ፋውንዴሽን ከምዚ ተዓሽጉ እዩ ዝመፅእ ጥርሙዝ ስለ ዝኾነ እዚ ድማ ሪንግ ላይት መብዛሕትኡ ግዜ ትእዝዛኒ ይኽን ግን ከይከፈትኩ ብዕሽግ ታኸላ እየ ዝሰድድ መብዛሕትኡ ግዜ ባዕልኽን ይኽን ትኸፍቱ እዚ ሓፍተይ ግን ሰዓት እውን ስለ ዝነበረኒ ስለ ዘይትኽእል ኣብ ቀረባይ እውን ስለ ዝኾነት ሲ እያ ከምዚ ጌርኪ ረኪብ ክስደድ ሌላትኒ እዛ ትሪኣ ዘለኽን ዘይትፈልጣ እቲ ላይት ክትቅይርኡ ትኽእላ ይኽን እቲ ፕላስ ምልክት ዘሎ ድማ ትውስኻሉ ትቐንሳሉ ትኽእላ ይኽን ብቻርጀር እዩ ዝሰርሕ እዚኣ ድማ ብፍላይ ተጠቀምቲ ሚድያ ዝኾንክን ማይክ እያ ኣብ ውሽጣ ቻርጀር ኣለዋ ብቻርጅያ ትሰርሕ መጀመርያ ፉል ክትብል ኣለዋ ክኸፍታ ኣይደልን ከም ኢላ ከላ ክሰደላ ስለ ዝደሊ ነዚ ሓፍተይ ዝኣዘዘትኒ ነጣፊት ሚድያ ስለ ዝኾነት ማለት እዩ ጠቕመክን እዩ ኣዘዝኡ እዚ ናይ ወዲ እዩ በዘጋጣሚ ክዳን ሓበሻ እያ ትመስል እዚኣ መብዛሕትኡ ግዜ ክዳን ሓበሻ ድዩ ኢልኩም ብፍላይ ዓመት በዓል ክመፅእ ከሎ ትእዝዙኒ ኢኹም ብፎቶ ፖስት ስለ ዝገብሮ ግን ክዳን ሓበሻ ኣይኮነን ሳይዙ ሚድየም ኤል ኤስ ከከም ዝመረፅዎ እዩ ተዘይተጋጊ እዚኣ ሚድየም እያ ይመስለኒ ተቐዳሚት ዘረኣኹም እውን ሚድየም እያ እዛ ትርእይዋ ዘለኹም ግን ሳይዛ ኤስ እያ ኣቕሪበ ስለ ዘርእየኩም ዘለኹ ጨርቅነቱ ክትርእይዎ እምበር ዓባይ ኣይኮነትን ኣቕሪበ ዘርእየኩም ዘለኹ ጨርቅነቱ ንኽትርእይዎ እዩ እምበር ከምቲ ዝረአ ዘሎስ ብጣዕሚ ዓበይቲ ኣይኮነን እዚኣ እውን ናይ ወዲ እያ ሳይዛ ኤስ እያ ካብ ኤስ ክስካዕ ኤክስ ላርጅ ላ ተዘይተጋገየ
እዚኣውን ኤስ እያ ካብ ኤስ ክስካዕ ላርጅ ኣላ ይውዳእ ይውስኽ እዩ ካብ ሳይዝ ንባዕሉ ዝውስኸለ እዩ ኣብ ሚድየም ኣቋሪፁ ሲ ድሕሪ ሓደ መዓልቲ ርኢኻዮ ኣብ ኤስ ከቋርፅ ይኽእል ወይ ድማ ኤክስ ኤክስ ላርጅ ንባዕሉ ክትረክብ ትኽእል ኢኻ ይውዳእ ይመፅእ ስለ ዝኾነ እዚኣ እውን ከምኡ ናይ ወዲ እያ ሳይዛ ድማ ኤስ እያ ካብ ኤስ ክስካዕ ኤክስ ላርጅ ላ ተዘይተጋገየ ሳይዛ እዚኣ እውን ከምኡ ሳይዛ ኤስ እያ ካብ ኤስ ክስካዕ ኤክስ ኤል ኣላ ወይ ድማ ካብ ስሞል ክስካዕ ዳብል ኤክስ ላርጅ ኣላ ማለት እዩ ንሎማዓልቲ ሒዘልኩም ዝመጻኹ ቪድዮ ኣፍታ ሰዓት ዝረኸብክዋ ንእሽተይ ቀሪፀየን ዝጸናሕኹ ኣጋጣሚ ዝረኸብክዎ ቪድዮታት እዩ እንድሕር ዳኣ ፈቲኹምዎ ተደጋጋሚ ኣብ ዝእዝዞ ቪድዮታት ሰዓት ረኺበ ኣብ ዝቐረጽክዎ ከምፀልኩም እየ እናረአኹም ድማ ዋላ በዓልኹም ተእዝዙ ትኽእሉ ኢኹም ተእዛ ትኽእል ኣይኽን ማለት እዩ በዘጋጣሚ ኣብ ዩቲዩብን ኣብ ቲክቶክን ትከታተላኒ ዓማዊለይ እንድሕር ሃሊኸን ናይ ብዙሕ ዓመት ዓማዊል ኣለኸናኒኸን ኣብ ኮሜንት ጽሓፋለይ ክሪአክን ይደልየ ክብለክን ይፈቱ ስለዚ ሎማዓልቲ ናታትኩም ርእይ ተርእየ ወይ ኩሉ ግዜ ቪድዮ ክሰርሕ እየ ወይ ኣብዚኣ ከቋርፃ እየ ማለት እዩ ንሎማዓልቲ ዝነበረትና ጻንሒት እዚኣ እያ ትመስል ኣብ ቀጻሊ ቪድዮ ክስካዕ ንራኸብ ባይ ባይ